ጽርግያ እናጸበበ ይኸይድ ኣሎ መጀመርታ ክሓልፍ ዝኽእል መን እዩ ክጽበ ዘለዎ ኸ እዚ ምልክት ይረአየና ኣሎ ዶ ጸሊምን ቀይሕን ቀስቲ ዘለዎ ክባውን ቀይሕን እዩ እዚ ምልክት ጽርግያ እናጸበበ ይኸይድ ከም ዘሎ ዝሕብር እዩ ክንጽበ ይግባእ ብኻልእ ሸነኽ ዝመጻ ማካይንን ሰብ ብሽክለታን ቀዳምነት ኣለዎም ማኪና ወይ በዓል ብሽክለታ ብኻልእ ሸነኽ ይመጽእ እንተሃልዩ ክንጽበ ይግባእ ዝመጽእ ተጓዓዛይ እንተዘይሃልዩ ክንቅጽል ንኽእል ኢና ንድሕሬና ንርአ ንቕድሜና ርኢና ንቕድሚት ንዘውር እሞ ዳግማይ የማናይ ሸነኽ ሒዝና ንጓዓዝ እዚ ምልክት ይረአየና ኣሎ ዶ ቀይሕን ጻዕዳን ቀስቲ ዘለዎን ሰማያውን እዩ ጽርግያ እናጸበበ ክኸይድ እንከሎ ነዚ ምልክት እውን ነቕልበሉ መጀመርታ ክንሓልፍ ንኽእል ኢና ብኻልእ ሸነኽ ዝመጹ ማካይንን ሰብ ብሽክለታን ክጽበዩ ይግባእ ኣብ ገሊኣቱ ጽርግያ እናጸበበ ይኸይድ ክነሱ ምልክት የብሉን ዝያዳ ጥንቁቓት ክንከውን የድልየና ጽርግያ ብሸነኽና እናጸበበ ምስ ዝኸይድ በንጻርና ዝመጹ ማካይን ይኹኑ ሰብ ብሽክለታ ቀዲሞም ክሓልፉ ይኽእሉ እዮም ዝመጽእ ተጓዓዛይ እንተዘየሎ ንቕድሚት ክንዝውር ንኽእል ኢና ንድሕሪኹም ጠምቱ ንቕድሜኹም ጠምቱ ንቕድሜኹም ዘውር እሞ የማናይ ሸነኽ ሒዝኩም ቀጽሉ